እሺ በእግዚአብሔር ስም ከመረዳትኩ ከመረዳትኩ ለከለከለ የቆመስ ነውሉ ሰባት ያው ዘብሪ ጓይታ ዳይሎስኪ መስቀል ተሸክሙ እና ተቆተተ እና ወደቀና ተሰና ሀደናለው እተና እስራኤል ዝነበራዋለች ተናቶ በከራሪን ይበቅና ይበቅያን ያረብ ና ኢየሩሳሌም አዋለች ስለባህርታን በኸያምበር ስለና አይት ከያይሉዋል ት ገጣም ሐዝብ ዝነበረ ዞብ ተጋደል ተዚኦም ቀደም ጋና ወጣ ዘይቆም ወድነቶም ዘይጸጋው ናም ሜዳ ዝወጡ ኩሞቱን በርክ መለሱ ይለው ግን ትናታቶም ሞት ነሓና ሓደኽ ገብረና ኣለዎ ብልብኽ ንራኸበለና ብልብኽ ንራኸበለና ምንም ናይ ኣመለኻኸብ ፍልሊ ክህሉ ይኽእል እዩ ናይ ኣመለኻኸታ ፍልሊ ክህሉ ይኽእል እዩ ንሱ ግን ኣየበኣሰና ሓንቲ ትገብረና ሓንቲ ኣላ ታተወሊድና ዝዓበናና እቲ ፍትና ተቐበረትላ ዓዲ ንኩላን ሓንቲ ትገብረና ንሳያ ስለዚ ኣሕዋት ንሓት ልቢ ንግበር ኣብ ስደትና ዘለናዮ ነንባዓልትና ንረዳዳ ብውይይት ንፍትሓዮ ችግርና እከለን እከለና ተባኢሶም ኣለው ዘይኮነስ እንታኣየው ኮይኖም ኢልና ባዓልትና ሓቲትና ኣብኡ ክንኣቱ ይግበአልና ኣሕዋት ስለዚ ኩሎም ብድንገተኛ ጀረናል ሰዓረ ጀረናል ገዛ ኣበራ ዶክተር ኣምባቸው ኣዘዘው ምግባሩ እዚኦም ኩሎም ኣብ ስራሕ ኣብ ስራሕ እንሃለው እዮም ዓዲ ሰላም ኣለኢሎም ኣብ ስራሕ ምንሃለው እልበዓል ጀረናል ሰዓረ እውን ስራሖም ውዒሎም ዓዲ ሰላም ኣለኢሎም ኣብ ዕረፍቶም ኣብ ዘለውን እዚ ኣጋጢሙ ግን እዚ እንታይ ሞ ይበሃል ንዓኣቶም ናክንሓዝነሎም ወይስ ነቶም ቀተልቲ ዝሕዘነሎም ኮነቶም ቀተልቲ እዩ ዝሞቱ ሞይቶም ተኣስሩ ተኣሲሮም ናይ ህሊና ናይ እግሪ ብረት ማእሰር ዘይኮስ ናይ ህሊና ዕረፍቲ ከለዎም ቶም ዝቀተ እዚ ኢና እሞ ዞም ኣሕዋተይ ኣሕዋተይ ንሓተይ ኩላህና ብሰላም እናተወያየና ልብን ልብ እናተዋሃብና ብዛዕባ ተዓድና ታባና ትደልዮ ዘለ ናይ ኩላህና ሓገዝ ናይ ኩላህና ርብር ናይ ኩላህና ኣብየት ባህልነት ክህልወና ኣለዎ ደውል እግዚኣብሔር ኣምላኽ ናይ ገብረ እግዚኣብሔር ናይ ገብረ ሂወት ናይ ወልደ ገብርኤል ናይ ወልደ ስላሴ ናይ ገብረ ጊዮርጊስ ነፍስ ኣብ መንግስተ ሰማያት ዕረፍተ ነፍሰ ሂቡ ያዕረፈልና እግዚኣብሔር ብኣብርሃም ኣብ ይስሐቅ ኣብ ያዕቆብ ማሕበር የቕመጠልና ሎል እግዚኣብሔር ኣምላኽ ብብርሂዱ ይቀበለልና ብምሕረት ዓይኑ ይረኣየልና ሎል እግዚኣብሔር ኣምላኽ እቶም ዝተረፉ ዘለው ዓዲ ዝሕሉ ወገናት ኩሉ ብዘለዎ እግዚኣብሔር ይሓልዎ ካብ ድንገተኛ ሞት የድሕናና ኩላህና ካብ ድንገተኛ ሞት ኩላህና ምክንያቱ ኣበይ በበይ ወፂና በበይ ከም ንኣተ ንፈለጥን ሞ ኩላህና ካብ ድንገተኛ ሞት ይሓልወና እግዚኣብሔር ዝኾነ እንትኾነ ናይ ሓንቲ መዓልቲ ሕማም እኳ ይሃበና ክንመውት ክንውተልና ናይ ሓንቲ መዓልቲ ሕማም እኳ ይሃበና እና ሎል እግዚኣብሔር ኣምላኽ እቶም ዝሓለፉ ወገናትና መንግስተ ሰማያት ነቲ ህዝብና ደሞ ስንሓትን ብርታዓትን ይሃበልና እግዚኣብሔር ኣቡነ ዘበሰማያት ንበል ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ ከምድር ሲሳየነ ዘለለ ዕለትነ ሃበነ ዮም ኅድግ ለነ ዓበሳነ ወጌጋየነ ከመ ንሕና ንሕድግ ለዘሀብከ ሰነን
إذا أنك زيوست من صوت الله لنا ولا نقول كويس مزيار كيدي من استعداد وصلاح العالم سلام كدوس جبريل الملاك أوكزتي مريم سلام لك الجلب لك والجلب سجاك مجزيابير طبع وسلام لك بورك أنت مع نصوبك في كرسك تفسي في السيد وقبل تسكى جزيابير مزيارك سهل وسلي فانت أنا مرتا وقرون لك يسوس كريستوس Kami Israel na tao ay natamay sa nawikin na Xavier Abzaga, na Xavier Waldfakr, na Xavier Mantras Kudusan ka hanin na tsulhanayon, Xavier Tamay Saratia, Xavier Barangkum, Xavier Sanhati Hawakum, Sanhati Hawakum.